سلام خبركم ناي تيغراي اونلاين تحت هتلتي كما يوعلكم لو ما عندي بطعمي زحزن وراء زحزن زينا إن حجنا قريب نازلنا كم تخلوكم تحت هتلكم تخونو ويكا عقل قليخوم ما يتحت هتلكم تخونو أب إثيوبيا أب كل الأمحرة علوها من قستي تفتينو كم زخشفة ناي إثيوبيا نايزنا معكنات قليصم አሁን የደረሰን ዜና አለ በአማራ ብሔራዊ ክልላዊ መንግስት የመንግስት መፈንቅለ መንግስት ሙከራ ተደርጓል ጉዳዩን አስመልክተው ማብራሪያ እንዲሰጡን የጠቅላይ ሚኒስትር ጽፈት ቤት ፕሬስ ሴክሬታሪ ኃላፊ አቶ ንጉሱ ጥላሁን እዚህ ስቱዲዮ ይገኛሉ ስለ ጊዜዎት አመሰግናለሁ አቶ ንጉሱ አመሰግናለሁ ምንድነው የተፈጠረው ነገር ያለው ሁኔታ ምንድነው ይመስለው ሚለውን ቢነግሩን ዛሬ በክልሉ በተደራጀ ሁኔታ በመንግስት ማዋቀር ላይ ጥቃት ለመሰንዘር ተሞክሯል በዚህም መፈንቅለ መንግስት በማካሄድ የመሪ ድርጅቱ በአዴንና የአማራ ክልል ህዝብ ሲታገል በቆይቶ አሁን ያገኘውን ሰላም እና በነጻነት ለመንጠቅ እና በህዝቡና በመንግስት ላይ ጥቃት ለመሰንዘር እንቅስቃሴ ተደርጓል የተደራጀ እንቅስቃሴ ነው የተደረገው ይሄ እንቅስቃሴ በየከሽፋል ይሁን እንጂ ህብረተሰቡንም የክልሉ መንግስትም በማሽመድመድ ለፌደራል መንግስት ደረጃ ከውቅና ከተሰጣቸው አንዱና ጠንካራ ክልል በቁጥጥር ስር ለማዋል ሙከራ ተደርጓል ይሄ የተደራጀ ኃይል ያደረገው እንቅስቃሴ ነው ይሄ ያደረገው የተደረገው እንቅስቃሴ በአሁን ባለው ሁኔታ የፌደራል መንግስት የጸጥታ መዋቅር ክልሉን እና በተለይም ባህር ዳር ከተማና አካባቢውን በቁጥጥር ስር አውሎ ይሄንን ተግባር ያከናወኑ አካላትን ላይ እርምጃ ለመውሰድ እንቅስቃሴ ውስጥ ገብቷል ትዛዝም ተሰጥቷል የክልሉ ህዝብ እና በአጠቃላይ የመንግስት መዋቅሩ ይሄንን በመገንዘብ በክልሉ መንግስት መዋቅር እንዲሁም በህብረተሰቡ በአማራ ህዝብ ላይ የተሰነዘረ ጥቃት መሆኑን በማወቅ አካባቢውን በንቃት እንዲጠብቅና ተረጋግቶ ሁኔታዎችን እንዲመለከት በዚህ አጋጣሚ ጥሪ ማስተላለፍ እንፈልጋለን። ጥቃቱ የአማራ ህዝብ ጥቃት ነው የመንግስት መዋቅሩ ጥቃት ብቻ አይደለም። ክልሉ ወደ መረጋጋትና ወደ ሰላም እየመጣ ባለበት ካሁን ቀደም ህብረተሰቡ ያነሳው የነበረውን የህግ የበላይነት ይረጋገጥልን ጥያቄ መልስ ለመስጠት እየተሰራ ባለበት በተደራጀ ሁኔታ ዘረፋ ግድያ የመሳሰሉት ይከናወኑ የነበረውን ህብረተሰቡ የጠየቀ የነበረውን ጥያቄ ምላሽ ለመስጠት የክልሉ መንግስትም የፌደራል መንግስትም በቁርጠኝነት እየተንቀሳቀሰ ባለበትና ሰሞኑም ይሄ ጉዳይ በጥልቅ በተገመገመበት ማግስት በመጨረሻው ላይ ይሄ ሙከራ እየተደረገ ነው ያለው ይሄን ሙከራ የክልሉ ጉዳይ ብቻ ሳይሆን ማንኛውም የትኛውም ክልል ላይ የሚደረግን መፈንቅለ መንግስት የፌደራል መንግስቱ ጣልቃ ገብቶ የሚያስተካክል መሆኑ እንደተጠበቀ ሆኖ ይሄንን እርምጃ የመክታት ስራ ካሁን ተጀምሯል ህብረተሰቡ ይሄንን በመገንዘብ ክልሉን ጥቃት ላይ ለማጣልና ህዝቡን ለማንበርከክ የተደረገ ሙከራ መሆኑን በመረዳት አካባቢውን በንቃት እንዲጠብቅ ከመንግስት የሚሰጡ አቅጣጫዎችን እንዲከታተል እና በዚህም መሰረት ትብብሩን እንዲያደርግ በዚህ አጋጣሚ ለክልሉ ህዝብም ለመላው ሀገራችን ህዝብም በየትኛውም ክልል የሚደረጉ ማናቸውም ጸረ ህገ መንግስትና መፈንቅለ መንግስቶች ተቀባይነት የሌላቸው መሆኑንና መንግስትም በዚህ ረገድ ማናቸውም በታጠቀ ሁኔታ እንቅስቃሴ የሚያደርጉ ኃይሎችን የመቀልበስ እንቅስቃሴዎችንም የመክታት እና በቁጥጥር ስር የማዋል ሙሉ አቅም ያለው በመሆኑ ይሄም ትዕዛዝ የተሰጠ በመሆኑ ህብረተሰቡ ይሄን ተገንዝቦ ወቅታዊ ሁኔታውን እየተከታተለ ክልሉን ወደ ነበረበት ሰላማዊ ሁኔታ እንዲመለስ በዚህ አጋጣሚ አልዋ መንግስቲ እቲን አይተخلል ፕሬዚደንት ከመተቀተለን እትምክትሉ ከም ዝቆሰለን በተወሳኺ ተሐብሩ ከም ዘሰማዕናዮ እቶም ላዕሎት حلفتي ناي كلل امحرا اب اخيبا انهالو كابتم اوشطوم زنورو ابتا اخيبا زنورو لعلوت حلفتي زتودو حيلتات مفنقله منجست نمغوار
نتوم لعلوت مرحت نايك للم حرا نايك اتلت فتنة تغيرو غلغليوم تقتلوم غلغليوم كعاقوسيلوم كمزخونو بعلي توتنا إتبقى برايم منستر ونحبيرو زاري عمشاشلي بأمارا كلل يقدروا كفتينيا أمارا روج سرانس ملكتو سبسوا علي بعملو بيت يا ماران حزب ايكن يا ماران حزب ملكت يا ماران حزب قرات عليوش براساتشو بوند موشاتشو بتيت اني متونا كفيروش موتو አንዳንዶች እንዲቆስሉ ሆኗል ይህ በአማራ ክልል ያጋጠመውን ችግር እና የመንግስት መንግስት ሙከራ በከፍተኛ ኃላፊነት ስሜት ሆኖ እያስተባበረ እና እየመራ የነበረውን ጠቅላይ ኤታማዦር ሹም በቅጥረኛ የተገዙ የቀሩ ሰዎች አሁን አመሻሽ ላይ እንወደውን እና ከብሮም ጠቅላይ ኤታማዦር ሹም መሰል ጥቃት ተፈጽሞበታል። መላ ኢትዮጵያ ህዝብ በዚህ ጨለማ ጊዜ በዚህ ችግር ጊዜ ዛሬ 30 ዓመት 40 ዓመት ኢትዮጵያ ውስጥ ተሞክሮ የከሸፉ ወደፊትም የማይሳኩ ሀሳቦችን የሚያራምዱ ግለሰቦችና ቡድኖች ምንም እንኳን ጥቂት ቢሆኑ ያደረሱብን በደል ያደረሱብን ጥቃት በቀላል የሚታየው በአማራ ክልል ያጋጠመው የመፈንቅለ መንግስት ሙከራ ሙሉ በሙሉ የተቆጣጠረ ሲሆን ብዙዎቹ ቁጥጥር ስር እየዋሉ የጠፉና በመሸሽ ላይ ያሉትም በክትትል ላይ ስንሆን እዛ የነበረው ሙከራ ለአንድ ሰዓት መቆየት ያልቻለ ሙሉ በሙሉ የከሸፈ ቢሆንም እዛ የነበረውን ጥረት የሚያከሽፈውን ኃይል ከአዲስ አበባ ለማምናምን የተደረገው ሙከራ እዚህም ወንጀል የፈጸሙ ኃይሎች በቁጥጥር ስር ውለዋል። በቀረን ጊዜም በዚህ ጉዳይ ተባባሪ ሆኑ ተሳታፊ ሆኑ አጋዥ ሆኑ እና ሁሉም በህግ አግባብ ሊታዩ ይገባቸው ኃይሎች እዚህ በጣዕሚ ዘሐዝን ዘይና ዘሐዝን ኩነታት እዩ። በተመሳሳይ ዘይና ናይ ኢትዮጵያ ኃይልታት መከላከል ቺፍ ኦፍ ስታፍ ወይ ከዓ ኢታማጆር ሹም ጀነራል ሰዓረ መኮንን ካሊ ኸዓ ጥሮታ ዝወፀ ጀነራል ገዛኢ አበራ ለማዓንቲ ከም ዝተቀተሉ ሰሚዕና። እዚ ኢትዮጵያ ከም ሃገር መጠን ናብ ዝኸፍአ መንገዲ ትኸይድ ከም ዘላ ዘርኢ እንትኸውን ከም ትግራይ ኦንላይን ከም ሰባት መጠን እውን ንስድራ ጀነራል ሰዓረ መኮንንን ጀነራል ገዛኢ አበራን ዘስምዐና ሐዘን ክንገልጽ ንፈቱ ቦቢልናውን ንመላእ ህዝብ ትግራይ ጽንዓት ይሃብካ ክንብል ንደሊ። እዚ ኹነታት እዙይ ሎም ዓንቲ ተፈጠረ ኣይኮነን። ካብ ዝሓለፈ ዓመት ኣብዪ ኣሕመድ ናብ ስልጣን ካብ ዝመጽእ ጀሚሩ ናይ ኢትዮጵያ ናይ ጸጥታ ኹነታት ካብ እዋን ና እዋን ካብ መዓልቲ ናብ መዓልቲ እናተባላሸወ እናፈረሰ ይኸይድ ከም ዝነበረ ኩልና ተዓዘብናዮ እዩ። ኣብዪ ኣሕመድን እቶም ብድሕሪቱ ኮይኖም ዝኽውክብዎ ዘለዎ ሓይልታትን ኣብ ወፃኢ ዝነበሩ ወንጀለኛታት ናይ ደርጊ ርፍራፍ ብዘይ ምንም ምፅራይ ኣኪቦም ሙሉእ ብምሉእ ናብ ኢትዮጵያ ብምእታው ኣብ ኢትዮጵያ ውሽጢ ከዓ ተኣሲሮም ዝነበሩ ወንጀለኛታት ንኣብነት ከምኒ ጀነራል ኣሳምነው ጽጌ ከምኒ ጀነራል ተፈራማሞ ዝበሉ ብ2009 መፈንቅለ መንግስት ብምግባር ተኸሲሶም ዝነበሩ ሰባት ፈቲሖም ብማዓይቲ ዝቁፀሩ ወንጀለኛታት ፈቲሖም ብዝኾነ ይኹን ምፅራይ እንተይገበሩ ናብቲ ሕብረተሰብ ብምስዳድ ንገለገሊኦም ኮላይኒ ጀነራል ኣሳምነው ጽጌ እቲ ናይ ዝሓለፈ ጊዜ ናይ ጥሮታ ኣበሎም ብምሃብ ናብ ምሉእ ስልጣን ከም ዝመፁ ገይሮሞም እዮም። እዞም ብማዓይቲ ዝቁፀሩ ወንጀለኛታት ብዘይ ምንም ብዘይ ዝኾነ ይኹን ምፅራይ ብዘይ ዝኾነ ይኹን ቅድመ ኹነት ናብቲ ሕብረተሰብ ሰሪፆም ብምእታው ገለገሊኦም ናይ ዝሓለፈ ዝወደቐ
ናይ ሃይለ ስላሴ ስርዓት ናይ አጼታት ስርዓት ንምምላስ ገለገሊኦም ናይ ደርግ ስርዓት ንምምላስ ሓደ ሓዲኦም ከዓ ናይ ኣምሓራ ላዕልን ታሕትን ክብሉ ዝፀንሑ ብፍላይ ከዓ ፀረ ህዝቢ ትግራይ ክንቀሳቀሱ ዝፀንሑ ሓይልታት ውሽጢ ውሽጢ ገለገሊኡ ከዓ ብግልፂ ወታደራዊ ተዕሊም እናገበሩ ምድላዋት እናገበሩ ፀኒሖም ኣብዚ እዋን እዙይ ተዳሊና ኢና ኢሎም ኣብ ክልል ኣምሓራ ዝነበረ መንግስቲ መፍንቅለ መንግስቲ ንምግባር ፈቲኖም እቶም ተጋሩ ላዕለዎት ናይ ወታደራዊ ሓለፍቲ ጀነራል ሰዓረን ጀነራል ገዛእን ከዓ በዚ ምክንያት ሂወቶም ሓሊፉ። የክልሉ ሰላምና ደህንነት ግንባታ ጉዳዮች ቢሮ ኃላፊ ብርጋዴር ጀነራል አሳምነው ጽጌም ስልጣናው በተሳካ ሁኔታ እንዲከናወን እገዛ ያደረጉ ተቋማትና ግለሰቦችን አመስግነዋል። ተመራቂ አባላትም የክልሉን ህዝቦች ደህንነት የመጠበቅና የክልሉን ጸጥታ የማስከበር ኃላፊነታቸውን እንዲወጡ መልእክት አስተላልፈዋል። ለሰላም ምኞታችን ለሁሉም ህዝቦች ይሁን። ወንድሞቼ ስላለው የበለጠ ደግሞ እንዳማራ ትንሽ ማሰብ የሚያስፈልግበት ጊዜ ብቻ ሳይሆን መስራት የሚያስፈልግበት ጊዜ ነው። ማልባት በታሪካችን ወደኋላ ሄደን ከ500 ዓመት በፊት እንዲህ አይነት ትልቅ ፈተና ገጥሞን ነበር። እሱን ፈተና ያው እንግዲህ አልፈን እዚህ ደርሰናል። አሁን ትንሽ ከሱ ጠንከር ያለ ፈተና የመከበብ ስሜት የትኛውም ቦታ ጋር በዘራችን ብቻ የመጠቃት ስሜቶች አሉ። እሱን ሁኔታ ደግሞ መቀልበስ የዚህ ትውልድ ኃላፊነት ነው፣ የዚህ ኃይል ኃላፊነት ነው። ስለዚህ ልዩ ኃይሎች ልዩ ኃይሎች ከአሁን በኋላ መብቶቻችሁን ለእኛ ለአዴፓ ለመንግስት ተውት፣ ግዴታችሁን ብቻ እንድትወጡ አደራ። ክቡራት ሰማዕትና እዚ ሃገር እዚኣ ናብ ዝኸፈአ መንገዲ እናንቆልቆለት ዝኸፈአ ኩነታት እናኸደት ከም ትርከብ ብዓይንኩም ትሪእዎ ዘለኹም እዩ። ኣብዪ ኣሕመድን ኮብኮብቱን ናይ ኢትዮጵያ ሰላምን ዲሞክራሲን ዕብየትን ዝደልዩ እንተ ዝኾኑ ነይሮም ዋላ እስራት ክፈትሑ እንተደለዩ ካብ ወፃኢ እውን ተሰዲዶም ዝነበሩ ሰባት ክመልሱ እንተደለዩ ኣግባብን ስርዓትን ብዘለዎ እናፃረዩ ወንጀለኛታት ግፍዐኛታት ኣብ ልዕሊ ህዝቢ ግፍዕ ዝፈፀሙ ንናይ ኢትዮጵያ ሓድነት ሓደጋ ዝኾኑ ኣካላት ካብ ወፃኢ ከይመፁ ካብ ቤት ማእሰርቲ ከይፍትሑ ብስነ ስርዓት እናለል እንተኾነ ግን ኣብዪ ኣሕመድን መሻርክቱን ኮብከብቱን ንናይ ነዊሕ ግዜ ናይ ኢትዮጵያ ምዕባለን ዕብየትን ከምፁ ድሌት ኣይብሎምን። እቲ ድሌቶም ብቂምን ብሕነ ምፍዳይን ዝተለዓዓለ ኣብ ልዕሊ ህዝባዊ ወያነ ሓርነት ትግራይ ኣብ ልዕሊ ህዝቢ ትግራይ ሕነ ንምፍዳይ ዝተኣኻኸቡ እቲ ሓንትን ሓንትን መተኣኻኸቢቶም ሕነ ንምፍዳይ ንህዝቢ ትግራይ ንምስኳን እዮም ዝቀራረቡ እምበር ብካሊእ ዝስማዕምዕሉ ዝሳነይሉ ነገር የለን። ነዙይ ከዓዩ ናብ ዓዲ ምስ ኣተዉ እቶም ኣደገ ነበሩ እቶም ተኣሲሮም ነበሩ ምስ ተፈትሑ በቢ ወገኖም ውሽጢ ውሽጢ ምድላዋት እናገበሩ ነንባዕሎም ክባልዑ ጀሚሮም ዘኒኡ። ንሕና ከም ህዝቢ መጠን ህዝቢ ትግራይ ሓድነቱ ኣስጢሙ እምቢ ኣይምብርከኽን ስለዝበለ ኣይትቐርቡኑን ስለዝበለ ብኩለ መዳዊ ዝፈተንዎ ፈተነታት ስለዝፈሸለ ነንባዕሎም ክባልዑ ጀሚሮም ኣለዉ። እዙይ ንሕና ተሓጒስና ክንዘለሉ ክንዕለለሉ ዝግባእ ዜና ኩነታት ኣይኮነን። ዋላ ኣብ ክልል ኣምሓራ ዝፍጠር ዘሎ ብጣዕሚ ሓደገኛ ዝኾነ ኩነታት ኣብ ክልል ትግራይ ኮይና ንህዝቢ ትግራይ ክሕጉሶ ዝኽእል ነገር ኣይኮነን። በዚ ክንሕጎሶ የብልናን። እንታይ ደኣ ነብስና ክንኣስር ክንጥንቀቕ ዓይንና ቁሒና ክንከታተል ይገብረና። ምክንያቱ ከምዚ ዓይነት ካብ ቁፅፅር ወፃኢ ዝኾነ ናይ ፀጥታ ኩነታት ኣብቲ ዞባና ብፍላይ ከዓ ኣብ ሃገርና ኣብ ኢትዮጵያ ክጋፋሕ እንተሎ ምንታይ መልክዑ ክልክመና ከም ዝኽእል ኣይንፈልጥን። ሎሚ እውን እንተኾነ ተሓንትን ሓንትን ናይ ህዝቢ ትግራይ ውሕስና ዋሓስ ናይ ህልውንኡ ዋሓስ ናይ ፀጥቱ ሓድነቱ ኣስጢሙ ሓድነቱ ኣደልዲሉ ዝመፅእ ዝኾነ ይኹን ተፃባኢ ዝኾነ ኩነታት ብሓድነት ክምክት ምኽኣሉ እዩ። ኣብዚ ሃገር እዚኣ ከምዚ ንሪኦ ዘለና
كم ذل ما عندي تجبره هبي يخللو كم ذي عنت ما فنقله من قستين حتى غيره نحرت فتينو إذا هاجر زي أنا بقى تقو عدلة زخبركم ناي تجري أونلاين تخطات التين هلا ما عندي ما دبنا بزي أخذ زميا أبغى أقص الفيديو خس عندنا خب دعان كنيو